ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ዑደት ኣብ ምግባር ዝርከብ ብምክትል ሓይሊ ባሕሪ ሩስያ ኣድሚራል ቭላድሚር ካስታኖቭ ዝምራሕ ላዕለዋይ ልኡኽ ፌዴሬሽን ሩስያ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ምብጽሑ፣ መንግስቲ ፌደራል ሶማል ኣብ ሶማሊላንድን ፑንትላንድን ዘለዋ ቆንስላት ኢትዮጵያ ክዕጸዋ ድሕሪ ምውሳኑ በተን ግዝኣታት ተዋሂቡ ዘሎ መልሲ፣ ሓሓሊፉ ኣብ መንጎ ትግራይን ኣምሓራን ብዛዕባ ዝግበር ዘሎ ኲናት መንግስቲ ፌደራል ሂብዎ ዘሎ ዕላዊ መግለጽን፣ ሱዳን ንሰለስተ ናይ ዓረብ ማዕከናት ዜና ካብ ሃገራ ምስጓጋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ፌደራል ኢትዮጵያ ኣብቲ ንክልላት ትግራይን ኣምሓራን ዘዳውብ ከባቢታት ኣብ ዝሓለፈ ቀረባ መዓልታት ዘጋጠመ ግጭት ኣመልኪቱ ሂብዎ ኣብ ዘሎ መግለጺ፣ እቲ ዘጋጠመ ግጭት ዘይግቡእ ጥራይ ዘይኮነ ንውዕል ፕሪቶርያ እውን ዝጥሕስ እዩ ኢሉ። ሚኒስተር መራኸቢታት መንግስቲ ፌደራል ዶክተር ለገሰ ቱሉ ኣብ ዝሃቦ መግለጺ፣ ዶብና ብሓይሊ ክነውሕስ ኢና ዝብል ኣቀራርባ ንህዝቢ ትግራይ ናብ ካልእ ዙር ስቓይን ግህሰትን ክመርሖ እዩ እውን ክብል ኣጠንቂቑ። ወሃቢ ቃል መንግስቲ ኢትዮጵያን ሚኒስተር መራኸቢታትን ዶክተር ለገሰ ቱሉ ኣብ ከባቢ ኮረም ኣላማጣ ንዝረአ ዘሎ ተደጋጋሚ ምልውዋጥ ተኹሲ ክልላት ኣምሓራን ትግራይን ነቲ ዘሎ ምትፍናን ብሰላማዊ መንገዲ ክፈትሕዎ ብምጽዋዕ መንግስቲ ብህዝበ ውሳነ ክፈትሖ ምዃኑ ገሊጹ። ሚኒስተር መራኸቢታት መንግስቲ ፌደራል ነዚ ዝገለጸ ሎሚ ኣብ ዝገበሮ ጋዜጣዊ መግለጺ ኮይኑ፣ ኣብቲ ጋዜጣዊ መግለጺ ከኣ ኣብ ዝሓለፉ 6 ዓመታት ዝነበሩ መሰጋገሪ ጉዕዞታት፣ ንጥፈታት ሰላምን ጸጥታን ከምኡ ድማ ንጥፈታት ልምዓት ኣተኲሩ ሓበሬታ ዝተዋህበሉ እዩ ነይሩ። ጉዳይ ሰላምን ድሕነትን ኣብ ዝተላዕለሉ ክፋል ናይቲ ጋዜጣዊ መግለጺ ድማ ብዛዕባ እቲ ኣብ ዶባት ክልል ትግራይን ኣምሓራን ዘጋጥም ዘሎ ኩነታት ኣመልኪቱ ናይ መንግስቲ ፌደራል መርገጺ እዩ ሓቢሩ። ብመሰረት ስምምዕ ፕሪቶርያ መንግስቲ ፌደራል ክልል ትግራይ ናብ ሙሉእ ሰላም ዝርእየሉ ኩነታት ንምምላስ ሓያል ድሌት ከም ዘለዎን መሰል ህዝቢ ትግራይ ከም ዘኽብርን እዚ ሚኒስተር ዝረገጸ ኮይኑ፣ ነዚ ንምርግጋጽ ከኣ ጭቡጥ ንጥፈታት ከም ዝተርሐ እውን ሓቢሩ። ንሱ ቀጺሉ መንግስቲ ፌደራል ኪኖ ስምምዓት ሰላም ፕሪቶርያ ብርክት ዝበሉ ጭቡጣት ስጉምታት ወሲዱ እዩ። ሕጂ እውን እዚ ዝያዳ ክምዕብልን ሰላም ክሰፍንን ኩሉ ዓይነት ጻዕርን ስጉምታትን ይወስድ ኣሎ ክብል እውን ገሊጹ። ይኹን እምበር ነቲ ኣብ ሰሜን ኢትዮጵያ ኲናት ዘብቅዐ ስምምዕ ዝጥሕስ ዝምባለ ምስ ኣምሓራ ኣብ ዘዳውብ ከባቢታት ተራእዩ ኣሎ ኢሉ። ኣብ ዝሓለፉ ቀረባ ሰሙናት ኣብዚ ከባቢ ውግኣት ተኻይዶም ዝነበሩ ኮይኖም፣ ብዛዕባ እቲ ኩነታት ድማ መንግስታት ኣምሓራን ትግራይን ንሓድሕዶም ዝተኻሰስሉ መግለጺታት ኣውጺኦም ነይሮም እዮም። መንግስቲ ክልል ኣምሓራ እቶም ዕጡቓት ካብ ትግራይ ዝመጹ እዮም ኢሉ ክኸስስ እንከሎ፣ ግዝያዊ ምምሕዳር ክልል ትግራይ በንጻሩ ካብ ክልሉ ዝኾነ መጥቃዕቲ ዝፈጸሙ ዕጡቓት ከም ዘየለዉ ብምግላጽ ነቲ ክሲ ነጺግዎ ነይሩ። ሚኒስተር መራኸቢታት መንግስቲ ፌደራል ዶክተር ለገሰ ቱሉ ኣብ ዝሃቦ መግለጺ ድማ፣ ብዘተን ድርድርን ዝለዓሉ ሕቶታትን ጸገማትን ኣብ ክንዲ ዝፍታሕ ዶባት ብሓይሊ ምትግባር ዝብል ኣቀራርባ ካብ ሕሉፍ ጌጋታት ምምሃር ዘይምኽኣል ዘመልክት እዩ። ነቲ ኣብዚ ሕጂ እዋን ሰላም ዓቂቡ ዘሎ ህዝቢ ትግራይ ካልእ ዙር ስቓይን ስቅያትን ዘስዕብ እዩ ብምባል፣ ጸጥታ ናይቲ ኣከራኻሪ ከባቢታት ብመንግስቲ ፌደራል ከም ዝሕሎን ዋንነቶም ብዝምልከት ድማ ብህዝበ ውሳነ ክውሰን መደባት ከም ዘሎን እዩ ገሊጹ። ንሱ ብዛዕባ ምርጫ ኣመልኪቱ ኣብ ዝሃቦ መግለጺ፣ ኣብቲ ከባቢታት ከባቢያዊ ምምሕዳራት ክምስረት ከም ዘለዎ ክጠቅስ እንከሎ፣ ኩነታት ምስ ተረጋግአ ሃገራዊ ቦርድ ምርጫ ኢትዮጵያ ናይ ዝኾነ ጸግዒ ከይሓዘ ረፍረንደም ከካይድ እዩ ክብል እውን ሓቢሩ። በዚ ኸኣ ክልላት ኣምሓራን ትግራይን ነዚ ብምኽባር ንጸጥታ ናይቲ ከባቢ ናብቲ ከባቢ ዝርከቡ ሓይልታት ፌደራል ክገድፍዎን ሓይልታት ፌደራል ክኣምኑን ይግብኦም ኢሉ። እዚ ይኹን እምበር ግዝያዊ ምምሕዳር ክልል ትግራይ ነቲ ብመንግስቲ ፌደራል ረፍረንደም ክግበር መደባት ኣሎ ዝብል መግለጺ ቅድሚ ሕጂ ኣሉታዊ መልሲ ሂብሉ ነይሩ እዩ። ሎሚ ወጺኡ ኣብ ዝነበረ ዜናታት ሃገረ ሶማል ንኣምባሳደር ኢትዮጵያ ኣብታ ሃገር ከም ዝሰጎገትን ኣብ ሓውሲ ናጻ ርእሰ ምምሕዳራት ዝኾና ፑንትላንድን ሶማሊላንድን ዝነበሩ ክልተ ቆንስላትን ከም ዝዓጸወት ተገሊጹ ዝነበረ ኮይኑ፣ ሕጂ ይወጽእ ኣብ ዘሎ ተወሳኺ ሓበሬታታት ግና እታ ሓውሲ ናጻ ርእሰ ምምሕዳር ዘለዋ ፑንትላንድ ከምኡ እውን እታ ካብ ሶማል ተፈልያ ሃገር ክትከውን ድሌት ዘለዋን ን30 ዓመታት ርእሳ ከተመሓድር ዝጸንሐት ሶማሊላንድ ነቲ ብመንግስቲ ፌደራል ዝተወስደ ስጉምቲ ብምቅዋም ኣብ መሬተን ዘሎ ናይ ኢትዮጵያ ቆንስላት ከም ዘይዓጽውኦ ገሊጸን። ምክትል ሚኒስተር ወጻኢ ጉዳያት ሶማሊላንድ ኣምባሳደር ሮዳ ኤልሚ ከምኡ ድማ ሚኒስተር ወጻኢ ጉዳያት ፑንትላንድ ማሕሙድ ዓብድየ ዴሪር ነቲ ብመንግስቲ ፌደራል ተወሲዱ ዘሎ ስጉምቲ ብምቅዋም ኣብ መሬቶም ዘሎ ቆንስል ክዓጽዉ መደብ ከም ዘይብሎም ኣፍሊጦም። ኢትዮጵያ ከም ዝፍለጥ ኣብ ርእሰ ከተማ ሶማሊላንድ ሓርጌሳ ከምኡ ድማ ኣብ ርእሰ ከተማ ፑንትላንድ ጋሮዌ ክልተ ቆንስል ኣለዋ። መንግስቲ ፌደራል ሶማል ሎሚ ንኣምባሳደር ኢትዮጵያ ኣብታ ሃገር ከም ዝሰጎገ ዕላዊ ኣብ ዝኾነሉ እዋን ድማ ኣብዘን ክልተ መንግስታት መንግስቲ ፈደራል ኣካለይ እየ ዝብለን ዞባታት ዘሎ ቆንስላት ናይ ኢትዮጵያ ክዕጸውን ትእዛዝ ኣመሓላሊፉ እዩ። ሕጂ ተወሳኺ ይወጽእ ኣብ ዘሎ ሓበሬታታት ድማ ኣምባሳደር ኢትዮጵያ ካብታ ሃገር ክወጽእ ናይ 72 ሰዓታት ዕድል ተዋሂብዎ ከም ዘሎን፣ ብተወሳኺ ሶማል ድማ ኣብ ኢትዮጵያ ዝጸንሐ ኣምባሳደራ ንምምኽኻር ናብ መቓድሾ ስሒባቶ ምህላዋ ተሓቢሩ ኣሎ። እዚ መግለጺ ድሕሪ ምውጽኡ ድማ ምክትል ሚኒስትሪ ወጻኢ ጉዳያት ሶማሊላንድ ዝኾነት ኣምባሳደር ሮሆዳ ኢልሚ ምስ ቪኦኤ ሶማሊ ኣብ ዝገበረቶ ዝርርብ፣ ነቲ መንግስቲ ፈደራል ሶማል ኣብ ሶማሊላንድ ዘሎ ቆንስል ኢትዮጵያ ክዕጾ ዝወሰዶ ውሳነ ትርጉም ዘይብሉን ናይ ቀትሪ ሕልምን እዩ ክትብል እያ ገሊጻቶ። ሚኒስትር ወጻኢ ጉዳያት ፑንትላንድ ማሕሙድ ዓይዲ ዲሪር ብወገኑ፣ መንግስቲ ፈደራል ሶማል ኣብታ ግዝኣት ዘሎ ቆንስል ኢትዮጵያ ንኽዕጾ ስልጣን የብሉን ብምባል እዩ መልሲ ሂቡ ዝርከብ። ብምክትል ሓይሊ ባሕሪ ሩስያ ኣድሚራል ቭላድሚር ካስተኖቭ ዝምራሕ ላዕለዋይ ልኡኽ ፌደሬሽን ሩስያ ኣብ ኤርትራ ዑደት ይገብረሉ ኣብ ዘሎ እዋን፣ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስን ላዕለዎት ወተሃደራውያን ኣዘዝትን ተሰንዩ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ዑደት ከም ዘካየደ ተገሊጹ። እቲ ጉጅለ ልኡኽ ኣብ ዑደቱ ኣህጉራዊ መዕርፎ ነፈርቲ ዓሰብን ኣብ ጎኑ ዝርከብ ወደብን ትካል ምፍራይን ምጽጋንን ጀላቡ ሓለብ፣ ኣብ ዓሰብ ሰቒር ዝርከብ ኮርፖሬሽን ዓሳን ምፍራይ በረድን ዝተፈላለዩ መፍረ ዓሳታትን፣ ከምኡውን ኣብ በርዓ ሶለ ዝርከብ ናይ ንፋስ መመንጨዊ ጸዓትን ናብ ደሴት ናኹራን ካልእ ወሰንቲ መሳለጥያታትን ትሕተ ቅርጽን ዘለዎ ከባቢታት ከም ዝበጽሐ ተሓቢሩ። ክልቲኦም ወገናት ኣብ ምምዕባል ትሕተ ቅርጺ ዓሳ ኣብ ዕዲ ጢዖን ካልእ ቦታታትን ክግበር ብዛዕባ ዝኽእል ምትሕብባር እውን ዳህሲሶም። ኣብቲ ዑደት ኣብ ነፍሲ ወከፍ ቦታ ዝነበሩ ኣተሓባበርቲ ነቲ ልኡኽ ዝርዝር መግለጺታት ብምሃብ ብዛዕባ ቀጻሊ ውጥንን ፕሮጀክታትን እውን ርድኢት ሂቦም። ኣብዚ ዑደት ብወገን ኤርትራ ኣብ ጎኒ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ኣዛዚ ማእከል መሰልጠኒ ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ኣዛዚ ምብራቓዊ እዚ ብርጋደር ጀነራል ኣብርሃም ዓንዶምን ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያምን ኮሚሽነር ባህልን ስፖርቲ ኣምባሳደር ዘመደ ተኽለን እዮም ኣሰንዮሞም። እዚ ዑደት ላዕለዋይ ልኡኽ ሓይሊ ባሕሪ ሩስያ ኣካል ናይቲ ኣብ መንጎ ዝምልከቶም ኣካላት ክልቲአን ሃገራት ዝምድና ንምሕያልን ምትሕብባር ንምዕባይን ዝዓለመ ዝግበር ዘሎ ተኸታታሊ ስሩዕ ምምኽኻር ምዃኑ እውን ተገሊጹ ኣሎ። መንግስቲ ሱዳን ኣብታ ሃገር ክሰርሓ ዝጸንሓ ሰለስተ ናይ ዓረብ ማዕከናት ዜና ዝተዋህበን ፍቓድ ኣየሐደሳን ከምኡውን ዘይሞያዊ ሓበሬታ የመሓላልፋ ኣለዋ ብዝብል ምኽንያት ከም ዝኣገደን ገሊጹ። ሚኒስትሪ ባህልን ሓበሬታን ሱዳን ኣውጺኡ ኣብ ዘሎ መግለጺ፣ መንግስቲ ስዑዲ ዓረብ ዝውነና ኣል ዓረብያን ኣል ሓደስን ከምኡውን ብሕቡራት ኢማራት ዓረብ እትውነን ስካይ ኒውስ ዝተባህላ ማዕከናት ኣብ ሱዳን ከይሰርሓ ከልኪሉ ምህላዉ ኣፍሊጡ። ግሉጽነትን ሞያውነትን ብምጉዳሎም ከምኡውን ኣብታ ሃገር ክሰርሑ ዝተዋህቦም ፍቓድ ብዘይምሕዳሶም እቲ ውሳነ ምሕላፉ እውን መንግስታዊ ኣገልግሎት ዜና ሱዳን ሱና ገሊጹ። ማሕበር ጋዜጠኛታት ሱዳን እቲ ስጉምቲ ንናጽነት ፕረስ ዝጥሕስ እዩ ክብል ተቃውሞ ኣስሚዑ ኣሎ። ካልእ ምስ ኲናት ሱዳን ብዝተሓሓዝ ድማ ዓጥበራ ኣብ ዝበሃል ከባቢ ድሕሪ ጾም ረመዳን ንፍጡር ተኣኪቦም ኣብ ልዕሊ ዝነበሩ መራሕቲ ዕጡቕ ጉጅለ ኣልበራ ቢን ማልክ ብዝተፈጸመ ናይ ድሮን ደብዳብ ብውሕዱ 12 ከም ዝተቐትሉን 30 ድማ ከም ዝቖሰሉን ተሓቢሩ። እቲ ብርጌድ ኣልበራ ቢን ማልክ ዝጽዋዕ ዕጡቕ ጉጅለ ምስ ብጀነራል ኣልቡርሃን ዝምራሕ ሰራዊት መንግስቲ ብምዃን ኣንጻር እቲ ብጀነራል ሓምዳን ደግሎ ዝምራሕ ሓይልታት ቅልጡፍ ደገፍ ይዋጋእ ከም ዘሎ ይፍለጥ። ካብ ካርቱም ወጻኢ ድማ ኣብ ልዕሊ እቲ ጉጅለ ከምዚ ዓይነት መጥቃዕቲ ክካየድ እዚ ናይ መጀመርያ እዩ። በቲ መጥቃዕቲ ናይ ዝሞቱ ይኹን ዝቖሰሉ መንነት ብዝርዝር ኣይተገልጸን። እቲ ደብዳብ ኣብ ዝተኻየደሉ እዋን ንፍጡር ዝተዓደሙ ካልኦት ኣዘዝቲ ሰራዊትን ሓለፍቲ ምምሕዳር ዞባታትን ከም ዝነበሩ ግና ተሓቢሩ ኣሎ። ናይቲ ደብዳብ ሓላፍነት ዝወሰደሉ ኣካል የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።